ዓመት መጸ ዝካየድ ሃገራዊ ፈስቲቫል ኪንዮ ምዝንጋዕ ዝኸይድ ረዚን ትርጉምን መልእኽትን እዩ ዘለዎ። ብቐንዱ ኣብ ምዕቃብ ክብርታትን ምውርራስን ዘለዎ ተራ ብቐሊል ዝጥመት ኣይኮነን። ብሚኒስትሪታት ይኹን ካልኦት ሃገራውያን ትካላት ንምርኢት ቀሪቡ ዘሎ ትሕዝቶ ድማ ንዝካየድ ዘሎ መደባት ልምዓት ሃገር ዘነጽርን ድርኺት ዝፈጥርን እዩ። ኣርሴማ ኣስመሮም ብመልክዕ ጸብጻብ ዘዳለወቶ ትሕዝቶ ስዒቡ ይቐርብ። ብሚኒስትሪታት ቀሪቡ ዘሎ ውጽኢት ምርምራዊ ስራሓትን ልዑል ጻዕሪ ዝፈሰሶ ዝተለየ ንጥፈታትን ንዝካየድ ዘሎ መደባት ልምዓት ዘንጸባርቕን ንዝበረኸ ስራሕ ድርኺት ዝፈጥርን ምዃኑ ነጋድያን ሃገራዊ ፌስቲቫል ኤርትራ 2014 ገሊጾም። እቲ ምስ ተልእኾን መደባት ስራሕን ሚኒስትሪ ባሕሪ፣ ሕርሻ፣ ጥዕና፣ መጓዓዝያን መራኸቢታትን ዘላሊ ምርኢት፣ እተን ሚኒስትሪታት በጺሐንኦ ንዘሎ ምዕባለ ዘጉልሕ ምዃኑ ዝጠቐሱ እቶም ወሃብቲ ርእይቶ፣ እቲ ብሩህ መጻኢ ኮይኑ ከም ዝረኸብዎ ገሊጾም። ኤርትራ ንእትውንኖ ባሕራውን ሕርሻውን ጸጋታትን ንዕኡ ንምምዝማዝ ዝግበር ዘሎ ጻዕርን ዘንጸባርቕ ትሕዝቶ ዝድነቕ ምዃኑ ዝሓበረ ኣቶ ደረጀ ኣስመላሽ፣ ብፍላይ ኣብ ሕርሻዊ መዳይ ዝሰኣታቶ ዘሎ ዘመናዊ ኣገባባት ውሕስነት መግቢ ንምርግጋጽ ኣብ ዝሰላሰል ዘሎ ዕማም ዝህልዎ ኣበርክቶ ብቐሊል ዝግመት ከም ዘይኮነ ኣብሪሆም። እቲ ምዕባለ ጽቡቕ፣ ካብቲ ባህላዊ ናብ ዘመናዊ መጺኡ። ሕጂ ከምኡ ምዃኑ፣ ምስቲ ዘለና ሃብቲ ናይ ባሕሪ ዓሳ እንብሎ ተጠቃምነቱስ ክንደየናይ ክኸውን ይኽእል እዩ ንምግማቱ ዘጸግም ኣይኮነን። ሕጂ ክንሪኦ ከለና እቲ ምዕባለ ዝሓሸ ኮይኑ ይረኣየኒ። ምኽንያቱስ ኣብቲ ናይ ሕርሻዊ ነገራት ንእሽቶ ለውጥታት ዝረኣይ ዘሎ ኮይኑ ይስምዓኒ። ምኽንያቱ ኣብ ገለገለ ዘይተኣታተወ፣ ሕጂ ኣተኣታትዩ ክትሪኦ ከለኻ ቁሩብ ደሓን ኣለና እባ ኢልካ እውን ክትዛረበሉ ትኽእል ኢኻ ማለት እዩ። ወይዘሮ ዒሻ ዩሱፍ ኣብ ዝሃበቶ ሓበሬታ፣ ንረብሓን ጥቕምን ህዝቢ ዝዋደድ ዘሎ ምዕቡል ማሕበራዊ ኣገልግሎታትን ትሕተ ቅርጽን ዘንጸባርቕ ዘሐብን ስርሓት ይዕመም ከም ዘሎ ክትግንዘብ ከም ዝኸኣለት ብኣድናቖት ገሊጻ። ንንጥፈታት ሃገራዊ ላቦራቶሪ ጥዕና እንስሳን ብቑልን ዘላሊ ኣቶ ዮናስ ገብረመድህን ድማ፣ ኣብ 1903 ዝተመስረተ ሃገራዊ ላቦራቶሪ እንታይ ይመስል ነይሩን በጺሕዎ ዘሎ ደረጃ ምዕባለን ዘርኢ ትሕዝቶ ምዃኑ ጠቒሱ፣ ሓረስቶት ብዛዕባኡ ምሉእ ኣፍልጦ ሃልይዎም ተጠቀምትን ተረባሕትን ዝኾኑሉ መንገዲ ንምፍጣር ከም ዝኾነ ኣነጺሩ። ላቦራቶሪ ቴስት ኣኒማልስ ዝበሃላ ከም በዓል ኣናጹ፣ ማናቲለ፣ ጊሐ፣ ጠለበጊዕ፣ ደርሁ፣ እንቋቑሖ ከይተረፈ ንጥቀመለን ኢና። እዚአን ንምንታይ ንጥቀመለን እንድሕር ኢልኪ፣ እቲ እንሰርሖ ዘለና ቫክሲን በቲ ዝግባእ ብቕዓቱ ትኽክል ኣሎን ዘየለን ንምፍላጥ እዩ ማለት እዩ። እቲ እንገብሮ ዘለና ኩሉ ስራሓት እቲ ህዝብና ክፈልጦ ክኽእል ኣሎ። ንቕሓትን ኣፍልጦን ምስ ፈለጠ እዩ ክመጸካ ዝኽእል። ንኣብነት ብዙሓት ሓረስቶት ከምዚ ዓይነት ናይ ምንጻር ሕማማትን ካልኦት እንዳገበርና ከለና ብትኽክል እቲ ላቦራቶሪ ንባዕሉ ኣበይ ኢና ንድኮን ዘለና ኣይፈልጡን እዮም። ስለዚ ሓደ እቲ ቤዚክ ዝኾነ ኢንፎርሜሽን ንዖም ንምሃብ እዩ። እቲ ካልኣይ ከኣ እቲ ዘለና ምዕባለ በጺሕናዮ ዘለና ከኣኒ ንምብጻሕ እዩ። ዘለና ታሪኽ እንታይ ይመስል ነይሩ፣ ሕጂ ከ ኣበይ በጺሕና ነይርና ከኣ ብትኽክል ይንጸረልና ማለት እዩ። ካብ ሚኒስትሪ መጓዓዝያን መራኸቢታትን ወይዘሮ ምሕረት ዑቕባማርያም ብወገና፣ ኣብ መጓዓዝያ ምድሪ፣ ባሕርን ኣየርን፣ ከምኡውን ኣብ መራኸቢታት ንዝምዝገብ ዘሎ ምዕባለ ብሓፈሻ፣ ብቐንዱ ድማ ጽላት መራኸቢታት ንምምዕባል ንዝተኣታቶ ዘሎ ፋይበር ኦፕቲክ ምስ ህዝቢ ንምልላይ ዝዓለመ ምርኢት ከም ዘቕረቡ ኣብሪሃ። ሓደ ሕጂ ክፍሊ መራኸቢታት ዝነጥፈሉ፣ እዚ ናይ ፋይበር ምትእትታው ማለት እዩ። ሕጂ እዚ ፋይበር ምትታው ኢልና ንሪኦ ዘለና ንህዝቢ እንታይ እዩ? እቲ ንሕና ንጥቀመሉ ዘለና ናይ ሳተላይት ሲስተም ናብ ናይ ፋይበር ኦፕቲክ ሲስተም ቀይርና፣ እቲ ዘሎ ዛሕሊ እንታይ ዝበሃል ክኸውን፣ ንጡፍ ክኸውን፣ ዘሎ ዛሕሊ ብቕልጡፍ ክኸይድ ከም ዘለዎ፣ እቲ ወላ ኣብ ናይ ዋጋ ደረጃ ክትሪኦ ከለኻ ከማን፣ እቲ ዋጋ ከማን እቲ ክንኪ ከም ዝኽእል፣ ሕጂ እዚ ንምግባር እዚ ናይ ፋይበር ክነእቱ ምዃንና ኣብ ፊቸር፣ እዚ ፊቸር ፕላን ናይቲ ክፍሊ መራኸቢታት ምዃኑ ነቕርበሉ ኢና ንህዝቢ ማለት እዩ። ነዚ ባህሊ ዋሕስ ህላወን ቀጻልነትን ብዝብል ቴማ ካብ 15 ክሳብ 23 ነሓሰ ዝካየድ ዘሎ ሃገራዊ ፌስቲቫል ኤርትራ 2014 ኣብ ቀዳሞት ክልተ መዓልታት ልዕሊ 185,000 ነጋድያን ከም እተዓዘብዎ ካብ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ዝተረኽበ ሓበሬታ የመልክት። ውሕስነቱን ቀጻልነቱን ዝተረጋገጸ ኣድማዕን ምሉእን ኣገልግሎታት ንህዝብና ንምቕራብ ዝካየድ ዘሎ ዝተፈላለየ ምርምራዊ ስራሓት ኢና ክንከታተል ጸኒሕና። እዚ ምዕባለ እዚ ድማ መጻኢኣ ዝተዋሕሰን ብሩህን ኤርትራ ከም እንውንን እዩ ዘገንዝበና። ባህሊ ዋሕስ ህላወን ቀጻልነትን። ኣርሴማ ኣስመሮም ካብ ቀጽሪ ኤክስፖ። እዚ ከምዚ ኢሉ እንከሎ፣ ዞባታት ዘለዎም ባህልን ያታን ከምኡ እውን ዝውንንኦ ጸጋታት ንምልላይ ዝተፈላለየ ትሕዝቶታት ሒዘን ኣብ ሃገራዊ ፈስቲቫል ቀሪበን ኣለዋ። ኣብ ቁሸት ዞባ ደቡብ ቀሪቡ ንዘሎ ትሕዝቶ ኣመልኪቱ ወኪል ኤሪና ፊልሞን ትካቦ ዘዳለዎ ጸብጻብ ኤልሳ ተስፋማርያም። ኣብ ሃገራዊ ፈስቲቫል ኤርትራ 2014 ቀሪቡ ዘሎ ቁሸት ዞባ ደቡብ ኣብ ምልላይ ባህርያውን ታሪኻውን ጸጋታት እቲ ዞባ፣ ከምኡውን ኣብ ምውርራስ ባህላውን ያታውን ክብርታት ልዑል ኣስተዋጽኦ ከም ዘለዎ ነጋድያን ገሊጾም። እቲ ትሕዝቶ ካብ ናይ ቅድሚ ሕጂ ዝተፈለየ ኮይኑ፣ ምስሊ ጥንታዊ ርኽበታት፣ ውጽኢት ማዕድናዊ ጸጋታት፣ ውጽኢት ብሓመድ ዝተቓመመ ሕብሪ፣ ኣስታት 100 ዓመት ዘቑጸረ ድንድል ድባርዋ፣ ባህላዊ መድሃኒትን ውጽኢት ሓድሽ ምርምራዊ ጥረታት ኢንስቲትዩት ምርምር ሕርሻ ሓልሓለን ካልእን ዘጠቓለለ ምዃኑ ካብ ኣቕረብቲ ምርኢት ኤግዚቢሽን ዞባ ደቡብ መምህር መብራህቶም መዘንጋዕ ሓቢሩ። ካብ ነጋድያን ኣቶ ፍጹም ገብረመድህን ንኤሪና ኣብ ዝሃቦ ሓበሬታ፣ ኣብ ኤግዚቢሽን ዞባታት ቀሪቡ ዘሎ ትሕዝቶ ኣብ ምልላይ ጸጋታት ሃገርና ብሓፈሻ እቲ ዞባ ድማ ብፍላይ ልዑል ኣስተዋጽኦ ከም ዝህልዎ ጠቒሱ፣ ኣብ 1917 ብጻዕሪ ህርኩታት ደቀባት ሰራሕተኛታት ዝተሃንጸ ቢንቶ ድባርባ ዝሓዘ ቅርጻ ዝያዳ ከም ዝመሰጦ ሓቢሩ። መደባት ፈስቲቫል 2014 ንምዕዛብ ምስ ደቆም ከም ዝመጹ ዝሓበሩ ወይዘሮ ነቢያት በርሀን መምህር ዮናስ ብርሃንን ብወገኖም፣ ዞባታት ትሕዝቶ ጸጋታተን ንምልላይ ዝተጠቕማሉ ጥበብን መሃዝነትን ብምድናቕ፣ ብፍላይ ውጽኢት ማዕድናዊ ሃብቲ ዞባ ደቡብን ሕብርታት ካይላን ንዕቑር ባህርያዊ ሃብቲ ሃገርና ዘጉልሕ ምዃኑ ኣብሪሆም። ህጻን ሳሙኤል ወልደሚካኤል ድማ፣ ንምርኢት ቀሪቡ ዘሎ በብዓይነቱ ኣእካልን ፍረታት ሞረርን፣ ከምኡውን ጥንታዊ ኣሰራትን ርኽበታትን ዝያዳ ከም ዝመሰጦ ገሊጹ። ሓረስቶት ንኡስ ዞባ ሻምብቆ ግርሆም ብእዋኑ ሳላ ዝሓረሱን ዘደላደሉን ምስ ዘሎ ጽቡቕ ዝርግሐን ዓቐንን ዘለዎ ዝናብ ተደሚሩ ዝራእቶም ኣብ ጽቡቕ ኩነታት ከም ዝርከብ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ በረኸት መሓሪ ገሊጹ። ኣቶ በረኸት ኣብ ሓበሬትኡ፣ ህዝቢ እቲ ንኡስ ዞባ ኣቐዲሙ ማይን ሓመድን ንምዕቃብ ጽዑቕ ማእቶታዊ ንጥፈታት ስለ ዘካየደን ትራክተራት ኣብ እዋኑ ስለ ዝተቐረባን ልዕሊ 13,600 ሄክታር ብዘመናውን ያታውን ኣገባብ ከም ዝተሓርሰ ብምብራህ፣ ዝናብ ብጽቡቕ ይቕጽል ስለ ዘሎ፣ ዘራእቲ ኣብ ደረጃ ምጉሳይ ከም ዝበጽሐን ሓረስቶት ዕቱብ ምክትታል ይገብሩ ከም ዘለውን ሓቢሩ። ኣቶ በረኸት ኣብ መወዳእታ፣ ሓረስቶት ንዘሎ ሰናይ ክራማት ተጠቒሞም ዘራእቶም ብግቡእ ክጽህዩን ክጎስዩን ብምዝኽኻር፣ ተርእዮ ባልዓት ኣብ ዝኽሰተሉ እዋን ቅልጡፍ ሓበሬታ ከመሓላልፉ ኣዘኻኺሩ። ሚኒስትሪ ሃብቲ ባሕሪ ሰብኣዊ ዓቕሙ ብምስልጣን ጸጋታት ባሕሪ ብግቡእ ንምምዝማዝ ብዝካየድ ዘሎ ጻዕሪ ን48 ኣባላቱ ሞያዊ ዓቕሞም ዘበርኽን ኣብ መዓልታዊ ንጥፈታቶም ዝሕግዞምን ስልጠና ኣብ ከተማ ባጽዕ ሂቡ። ብ15 ነሓሰ ኣብ ዝተኻየደ ናይ ምምራቕ ስነ ስርዓት፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ ቃል፣ እቲ ስልጠና መቐጸልታ ናይቲ በብእዋኑ ክወሃብ ዝጸንሐ ስልጠናታት ከም ዝኾነ ጠቒሱ፣ ስነ ህይወታዊ ብዙሕነት ዘውሕስ ጸጋታት ባሕርና ኣብ ጥቕሚ ህዝብን ሃገርን ብግቡእ ንምውዓል ስልጡን ሰብኣዊ ዓቕሚ ወሳኒ ስለ ዝኾነ ብዝለዓለ ይስርሓሉ ከም ዘሎ ኣረዲኡ። ጸጋታት ባሕርና ንወለዶታት ክወሓስን ንኸይብከል ብግቡእ ክዕቀብን ብምልባው ድማ፣ ሰልጠንቲ ሰኒቖሞ ብዘለዎ ፍልጠት ብልዑል ወኒ ናይ ስራሕ ዲስፕሊን ብምቅናይ ንዝያዳ ዕማም ድልውነቶም ከረጋግጹ ኣዘኻኺሩ። ምምዕባል ሰብኣዊ ዓቕሚ ካብ ቀንዲ ተልእኾታት ናይቲ ሚኒስትሪ ምዃኑ ዝጠቐሰ ኣብ ሚኒስትሪ ሃብቲ ባሕሪ ሓላፊ ምምዕባል ዓቕሚ ሰብ ኣቶ ዘወልዲ ሃይለ ብወገኑ፣ ዕላማ እቲ ስልጠና ኣብ ቦታ ስራሕ ንዘሎ ሕድሕዳዊ ርክባት ንምሕያል ምዃኑ ኣረዲኡ። እቲ ብግብርን ክልሰ ሓሳብን ዝተዋህበ ስልጠና ኣብ መሰረታዊ ኣተሓሕዛ ምሕደራ ሓበሬታ፣ ትንተናን ኣጠቓቕማን ዝተኣከበ ሓበሬታ፣ ከምኡውን ምሕደራ ቴክኖሎጂ ሓበሬታ ዘተኮረ እዩ ነይሩ። ካብ ሰልጠንቲ መንእሰይ ከማል ያሲንን ወይዘሮ ኣበባ መልኣከን ንኤሪና ኣብ ዝሃብዎ ሓበሬታ፣ እቲ ትምህርቲ ኣብ መዓልታዊ ንጥፈታቶም ብሓፈሻ፣ ጸጋታት ባሕርና ብግቡእ ንምምዝማዝ ድማ ብፍላይ ኣዝዩ ሓጋዚ ኮይኑ ስለ ዝረኸብዎ፣ ኣብ መጻኢ ብዝሰፍሐ መልክዕ ክቕጽልዎ ተላብዮም። ኣብ ንኡስ ዞባታት ከረንን ሓጋዝን ንሓደ ወርሒ ብዝተኻየደ ክረምታዊ ወፍሪ ልምዓት ተምሃሮ ዝተሳለጠ ማይን ሓመድን ናይ ምዕቃብ ከምኡውን ናይ ምግራብ ንጥፈታት ውጽኢት ዝኹስኮስ ዘሎ ባህሊ ስራሕ ምዃኑ ተገሊጹ። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ መዛዘሚ ናይ ስራሕ ምስቶም ተምሃሮ ብዝገበሮ ርክብ፣ እቲ ወፍሪ ነቲ ቤት ትምህርቲ ዝወሃቦም ክልሰ ሓሳብ ምስ ተግባር ኣወሃሂዶም ክሰርሕሉ ዝሕግዝ ኣብ ርእሲ ምዃኑ፣ ኣካላዊ ድልዳለ ክውንኑን ሕድሕዳዊ ሌላን ስኒትን ንምሕያልን ከም ዝሕግዞም ጠቒሱ፣ ስለቲ ውፉይ ኣበርክቶኦም ኣመስጊንዎም። ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ከረን መምህር ዮሴፍ ዖባስላሰ ብወገኑ፣ ብወፍሪ ክረምታዊ ማእቶት ኣብቲ ንኡስ ዞባ ልዕሊ 1500 ተምሃሮ ከም ዝተሳተፉን ዝምስገን ስራሕ ከም ዝዓመሙን ሓቢሩ። ኣብ ንኡስ ዞባ ሓጋዝ ኣብ ዝተኻየደ ተመሳሳሊ ርክብ ድማ ሓላፊ ጨንፈር ሚኒስትሪ ትምህርቲ ብዞባ ዓንሰባ ኣቶ ሓጎስ ኣድሓና ማዕረ ማዕረ እቲ ብቕዓት ትምህርቲ ንምርግጋጽ ዝካየድ ዘሎ ውሁድ ስራሕ ክራማት መጸ ዝካየድ ወፍሪ ልምዓት ተምሃሮ ብኣድማዕነት ንኽትግበር ምትሕብባር ዝምልከተን ኣካላት ክዓዝዝ ኣዘኻኺሮም። ኣመሓዳሪት እቲ ንኡስ ዞባ ወይዘሮ ኣምና ሓጅ ብወገና ብወፍሪ ልምዓት ተምሃሮ ዝተሰላሰለ ንጥፈታት ኣብ ምርጋእ ኣከባብን ምዕባለ እታ ከተማን ዘለዎ ውጽኢት ብቐሊል ከም ዘይጥመት ብምጥቃስ ምዕባለ ብስራሕን ውህደትን ስለ ዝረጋገጽ ኣብቲ መደብ ንዝተሳተፉ ተምሃሮ፣ መምህራንን ክኢላታት ሕርሻን ኣመስጊና። ኣብቲ ንኡስ ዞባ ኣብ ምኹዓት ጎዳጉዲ፣ ምትካል ፈልስታት፣ ምጽጋንን ምስራሕን ዛላታት፣ ከትርታት፣ ጋብዮንን ናይ ሓመድ ጽርግያታትን ከምኡውን መስርሕ ምዝርጋሕ ሻምብቆታት ማይ ከም ዝተሰላሰለ ወኪል ኤሪና ሓቢሩ። ኣብ ንኡስ ዞባ ሞልቂ ተርእዮ ሕማም ዓሶ ብምግታእ ናብ ዝተሓተ ደረጃ ንምውራዱ ዝካየድ ዘሎ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ ቤት ጽሕፈት ሚኒስትሪ ጥዕና ናይቲ ንኡስ ዞባ ነርስ ሰለሙን ተስፋይ ሓቢሮም። ነርስ ሰለሙን ኣብ ሓበሬትኡ በብግዜኡ ዝተገብረ ኣብ ምክልኻልን ኣገባብ ኣፈዋውሳን ሕማም ዓሶ ዘተኮረ ጎስጓሳትን ኣስተምህሮታትን ንቕሓት ሕብረተሰብ ኣብ ምዕባይ ዓብዪ ኣስተዋጽኦ ከም ዝገበረ ብምጥቃስ፣ ህዝቢ ብጋንታታት ተወዲቡ ኣብ ከባቢኡ ከሰላስሎም ዝጸንሐ መራብሒ ጣንጡ ናይ ምድፋን ወፈራታት ብዝሓየለ ውዳበ ይቕጽል ስለ ዘሎ፣ ተርእዮ እቲ ሕማም ከም ዘንቆልቆለ ኣብሪሆም። ኣብ ዝተፈላለያ ዓድታት ዝርከቡ ወከልቲ ጥዕና ዓዲ ዘካየድዎ ኣብ ምልላይ ሕሙማትን መባእታዊ ፍወሳን ዘተኮረ ዕዮ፣ ኣብ ምምካት ናይቲ ሕማም ዓቢ ኣስተዋጽኦ ከም ዘለዎ ዝጠቐሰ ነርስ ሰለሙን፣ ህዝቢ ከባቢኡ ብጽሬት ክሕዝን ዓቢ ዝዓቖረ ከባቢታትን ከወግድን ኣተሓሳሲቡ። ነበርቲ ብወገኖም ኣብ ዝሃብዎ ሓበሬታ፣ ሳላቲ ብሰብ ሞያ ጥዕና ዝወሃቦም ቀጻሊ ጎስጓስን ኣስተምህሮን ግቡእ ኣገባብ ምክልኻልን ፍወሳን ሕማም ዓሶ ክፈልጡ ከም ዝበቕዑ፣ ዘካየድዎ ወፈራዊ ጽሬት ድማ ጥዕንኦም ንምውሓስ ዝዓለመ ብምዃኑ ቀጻሊ ከም ዝሰርሕሉ ኣረጋጊጾም። ኣካያዲ ስራሕ ሓውሲ ከተማ ሞልቂ ቀሺ ዕብዮ ከሰተ ብግድኡ፣ እቲ ከባቢ ካብ ዓሳዊ ከባቢ ጋሽ ባርካ ብምዃኑ፣ ኣብቲ ከባቢ ዝርከብ ጣንጡ ዝራብሕሉ ቦታታት ንምድፋንን ጽሬት ከባቢ ንምርግጋጽን ህዝቢ ብጋንታታት ተወዲቡ ይነጥፍ ከም ዘሎ ሓቢሩ። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ዝኸበርኩም ተዓዘብቲ። ዜናታት ወጻኢ ሒዝናልኩም ክንምለስ ኢና። ደጊምና ምክትታልኩም ንዕድም።